እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና? ዳርጋ 60 ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ዓሚተ ከምዚ ኢለ መረብ ትስሓቕ። እውይ ዘቢብ፣ ዘቢብ። ሙታንቲ ጥራሕ ኣንደርዌር ሙታንቲ ጥራሕ ጌርካ፣ ናትካ ንብረትካ ኤክስፖዝ ዝገብር ስእሊ ተሳኢልካ ትሰደለን። Never ever. ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ፣ ናተይ ሕሸኪ፣ ኣነ ሕሸኪ፣ እኮ ኾመን ከም ጻዕዳው ስና ከማዕዲባ፣ ናይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣብዛ ሎማዓንቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢ ኢና ማለት እዩ። እስካዕ ቪድዮ ክትውዳእ ላይክ ጌርኩም ጀምርዋ። ንኽላመደላ። ተመስገን ምባል ጽቡቕ እዩ። ምስ ዓይነ ብርከይ ኣለኹ፣ ወፊረ ድማ ብሰላም ይምለስ ኣለኹ። ነዛ ናይ ዕለት እንጀራይ ድማ ረኺበ ይምገብ ኣለኹ። ብሰላም ደቂሰ ድማ ብሰላም ይትስእ ኣለኹ። ተመስገን እየ ዝብል። ካብ ክንደይ ጸላእተይ ዝሕልወኒ ተመስገንካ ኣምላኽ፣ ካብ ክፉእ ትስውረኒ ተመስገንካ ኣምላኽ፣ ንዝደልዮን ዝምነዮን ትህበኒ ተመስገንካ ኣምላኽ። ተመስገን ምባል ጽቡቕ እዩ። ነዚ ዘለኽዎ ንኸይስእኖ ንኣምላኸይ ባሪካን ቀዲስካን ሃበኒ እየ ዝብሎ። ብጀካ ንሱ ካልእ ወላ ሓደ የለን። ኣብ ደቂ ሰባት ምውካል ማለት ንእግዚኣብሔር ካብ ምርሳዕ ማለት እዩ። ሓንቲ ሃፍታም ጓል ዕድሜኻ ሙሉእ ከም ንጉስ ኮፍ ኣቢለ ከንብረካ ኢላትኒ፣ ግን ኣይደለኹን። እዝስ ግዝኣት እዩ? ሰብኣይ ተሰሪሑ ተኣትወ ይግርሙ። ኣብኡ ደይተበጽሐ፣ እቲ ፍቕሪ ከሞ ኣበይ ኣሎ? ዳርጋ ዓመት ሙሉእ ከፍቅራ ኢለ ሑኽ ኢለ፣ ግን በቃ ምዃን ኣብዩኒ። ጽንሕ ኢልናስ ገለ ክንሰምዕ ኢና። ፍቕሪ ዶ ሓሲብካ ዋላ መዲብካ ተምጽኦ ኢኻ? ኣብዩኒ በቃ ኣብዩኒ። ደሓር ከኣ ክፍትን ኢለ እምበር፣ ሎሚ እኮ ፍቕሪ የለን። እንታይ ኮይኑ ዘይህሉ? ፍቑራት ርኢኻ ኣይትፈልጥን ዲኻ? ኣልዕል ኣቢሎም። ፍቕሪ ክህሉ ተኾይኑ እኮ ልቢ ክህሉ ኣለዎ። ሎሚ ልቢ ዘለዎ ሰብ ኣሎ ድዩ? ንስኻ ዘይብልካ እንተኾይኑ ፍለጥ እምበር፣ ንሕናስ ኣለና። ሕጂ ንስኽስ ኣፍቃሪ ኣለኪ? ንሱ ንዓይ ዝምልከት። ኣነ ከም ዘፍቅር ግን ኣጸቢቐ እየ ዝፈልጥ። ፍቕሪ እኮ ኣብ ሓጸርቲ ኣይሓይሽ ሎሚ። ማለትሲ ኣጸብብ ኣቢልካ ይቃወመልካ እዩ። ነዞም ነዋሕቲ ከፊኡና ዘሎ። ኣፍቂርካ ትፈልጥ ዶ ወይ ተፈቒርካ? ዘፍቅራና ደኣ ኣዴን ተቑጽራ። ወይለይ፣ ኣዴን እንዳ ነገራ ድየን ዘፍቅራኻ ነይረን? ኣነ ግን ጠላሕ ትብለኒ ስኢነ። ክልተ ነገር እንድየ ከኣ ዝደሊ፣ ትከታተሊ እንተለኺ ማለት እዩ። ባዕላ ትሓተኒ ጓልን ሓቲተያ ቀልጢፋ ሕራይ ትብለኒ ጓልን ኣይፈቱን እየ። ኦይ፣ ካብዞም ኦሪጂናል ኢኻ ትመስል። ሕጂ ንስኺ ንዓይ ኣፍቂረካ ተትብሊ ነይርኪ፣ ከምዛ ዑፍ በሪረ ካብዚኣ ምተሰወርኩ ነይረ። እሞ ኣፍቂረካ እንድየ ደኣ። እ? ዋ፣ እንታይ ደኣ ከም ዑፍ ዘይበረርካ? ዘየዳለኽኒ እሞ ሃንደበት እኳ ኢኺ ሩግ ትብልኒ ዘለኺ። እዛ ተብላኽስ ልክዕ ምሳኻ እያ ትኸይድ። ተሓሲብላ እንዲ ብመጽናዕቲ እያ ወጻት። እንት ደውጻለይ ብጣዕሚ እዩ ደኺሙላ። ሙታንቲ ጥራሕ ኣንደርዌር ሙታንቲ ጥራሕ ጌርካ፣ ናትካ ንብረትካ ኤክስፖዝ ዝገብር ስእሊ ተሳኢልካ ትሰደለን። Never ever. ቀጽሊ። It's okay። ንብረትካ ኣለና እኮ እብለካ ኣለኹ። ኣነን ማይክልንስ ንብረትካ ኣለና። ዋይ። ኣነ መኪኤለ ንብረትካ ኣለና። እንታይ መዓት እዩ ወዲ? እንታይ ክገብረልኩም ክንድዚ ዓመት ንብረት ሒዝኩም ኣንቱም ሰባት? ንብረትካ ኣለና ኢልካ ዘረባ ኣሎ? እምቧእ፣ 3 ዓመት ሲ፣ ክቡራት ተዓዘብቲ፣ ነቶም ዘይፈለጥኩም፣ እቲ ባእሲ ኣብ መንጎ እዞም ክልተ እዩ ዘሎ ማለት እዩ። ዓበይቲ እዮም ከኣ። እወ፣ ካባኹም ሲ 3 ዓመት ሙሉእ ቆሪበ፣ ቁርባን ካብ ዝጅምር፣ ቤተክርስትያን ምምላስ ካብ ዝጅምር ደኣ በሃል እምበር፣ ብዛዕባ ንብረት ናይ ወዲ 3 ዓመት፣ 3 ዓመት ደኣ ገንዘብ ይተሓዝ እምበር፣ ወርቂ ይተሓዝ እምበር፣ ንብረት 3 ዓመት ሙሉእ ምዃን ገንዘብ ሎሚ 3 ዓመት ኣይተሓዝን፣ ኣይተሓዝን 3 ዓመት። ዋይ። ደሓር ከኣ ቅድሚ ሕጅስ ኣዋልድ ንብረት እንተታሒዙ፣ ተታሒዛ ንብል ኔርና። ዋይ፣ ኣውዲቐን ሓሲናና፣ ገልቢጠናና፣ ንብረት ወዲ ክተሓዙ ጀሚሩ። እስከ ኣታ፣ ኣታ፣ ኣታ ጥንቆሎ፣ ኣታ ዘልዘል እናበልኩም፣ ኣታ ግደፉ፣ ኣታ ንብረትኩም ሓልዉ። ኣታ፣ ኣታ ቀደም ንብረትክን ሓልዋ ንብል ኔርና፣ ኣታ ንብረትኩም ሓልዉ ግደፉ። ኣታ ንብረትኩም ሓልዉ፣ ኣታ ሓፊርና፣ ኣታ ሓፊርና፣ ኣታ፣ ኣታ ንብረትኩም ሓልዉ ግደፉ፣ ኣታ ግደፉ፣ ኣታ ግደፉ፣ ኣታ ግደፉ። እዝጊያ። ወይ ሰብ ደቀይ። ኣይሰኣነና ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እዚኣ ጥራሕ ናተይ ዲስኣድቫንቴጅ ሲ ኣነ በይነይ እየ ኩሉ ግዜ። እዚኣ ጥራሕ እታ ናተይ ናትኩም ኣድቫንቴጅ ማለት እዩ። ቢኮዝ በይነይ ደው ምባለይ ኢኹም ትሃርሙኒ፣ ገለ ትጸርፉኒ፣ ገለ ኸውን ሰባት እከቡ ገለ መለ። ቢኮዝ በይነይ ስለ ዝኾንኩ። ምኽንያቱ ኣነስ ጸግዒ ስለ ዘይብለይ፣ ጸግዒ ዘይብለይ ክብለካ ከለኹስ ናይ ዝኾነ ውዳበ ኣይኮንኩን ኣነ ኖ። ምስዞም መንእሰያት ዘለዉ ምስኦም እውን ሓቂ ዘረባ ደላይ ፍትሒ እየ እምበር ኣብቲ ኣባሎም ኮይነ ከምኦም ገለ ከዓ ኣይጎየኹን ወይ ዝኾነ ኣይገበርኩን። ስለዚ ኣዴንዶ ህግደፍ ከዓ ኣይኮንኩን። ስለዚ ብክልቲኡ እየ ዝህረም ኣነ። You see, that's the problem. ምኽንያቱ ኣነ ተጸሪፈ nobody cares. ቢኮዝ ክልቲኦም ወይ ምሳና ኹን ወይ ድማ ባዕሊ ዲኻ ትፈልጥ እዩ። ስለዚ ኣነ ኣብ ጎደና ኣነ ብዚኣ ረኺቡ ሓደ ቀቲልኒ nobody cares. ብዛዕባይ ዝግደሰሉ ሓደ ሰብ የለን። ሜሮን ዝኾነ ኮይኑስ ዝግደሰሉ ሰብ የለን። ምኽንያቱ ናይ ዝኾነ ግሩፕ ኣይኮነን እያ። እወ ኣለዉ ብዙሓት ሰባት ዘድንቑኻ፣ እወ ብዙሓት ኣለዉ ገለ፣ ግን ሳይለንት ማጆሪቲ እዮም። መብዛሕትኦም ትምህርቲ ዘለዎም ገለ መለ እዮም። ኣጆኻ ብሉኻ ገለ፣ ግን ኣብ መወዳእታ ኣነስ ብለካ ኣለኹ ኣብዛ ጎደና ሰብ ከቲርኒ ሲ nobody cares. ቢኮዝ ምስ ዝኾነ ኣይኮንኩን ኣነ። ስለዚ እቲ ግን ዝኾነ ከይንኸውን ኢልና ኸዓ ኣብ ዘይንኣምነሉ ይንኸይድ ኢና። ተጸሪፍና ኢልና ኣብ ዘይንኣምነሉ ይንኸይድን። በይንና ኮይንና ንቃለስ ኣለና፣ ንፍትን ኣለና፣ ዓቕምና ንገብር ኣለና። ሰብ ዩቱብ ከፊታ ትግራይ ትዕወት ክትብል ከላ ከምኡ ይገበርናን ኣይገበርናን። ንሕና ስቕ ኢልና ኢና 2 ዓመት ሙሉእ ኣብ ዝኾነ ኣተና። እታ መጀመርታ ርእይቶና ሂብና ቀሚጥና፣ ከምኡ ኢልና ከዓ እቲ ዝተረፈ ግዜና ወዲእናዮ ማለት እዩ። ክትረኽቡልና ትኽእሉ ዝኾነ ነገር የለን፣ ክትከሱና ትኽእሉ ነገር የለን። ስለዚ ሲ፣ ሰብ ምስይጣን ግደፍዎ ኢኹም። ካልእ እቶም ኣብ ክልተ ኣለኻ ገለ ትብሉ ኣብ ሓደ ምዃን ጥዑም እዩ። ኣብ ሓደ እንተኾንካ ጸግዒ ኣለካ ኩሉ ግዜ። ኣብ ሓደ እንተኾንካ ኩሉ ግዜ ጸግዒ ኣለካ። ማለት ሸይፈኪ ሲ ካብዘን ኩለን ኣብ ከተማ ዝረኣኽወን በላሊት ሲ ንስኺ ኬፍ ዘለኪ ቺክስ ኮንኪ ሲ ሕጂ ሕርማይ ክትኮኒ ኖ ብሊጠይ ገለ መለ ቺክስ ክትኮን ደልየ ሲ ኣለኪ ኖ ወረቐት ኣሎ፣ ባጤራ ኣሎ፣ ዋካ ዋካ ኣሎ፣ ጭረም ኣሎ፣ ገለ መለ ተጻወት ገለ ተዘናጋዕ ኣሎ ማለት። ንዓይ ዲኹም? ንዓኺ እሞ እዚ ኩሉ ቶኮይ ኣይትሰምዕዮን ጸኒሕኪ ማለት ድዩ? ማራ ልበይስ በቃ ረኺብክኒ፣ ረኺብክኒ። ዕላል ኣሎ፣ ዛንታ ኣሎ፣ ገለ መለ ረኺብክኒ ማራ። ሕጂ ንስኹም ሓሳብኩም ሲ ክትድውሩ ገለ ኢኹም። ኖ፣ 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 ኖ። ምድዋር ማለት ጥዒምካ ምግዳፍ ማለት እዩ። ኣነ ኣብ ጎነይ ኮንኪ ምሳይ እናነበርኪ ናትኺ ኢኽና ዓለምና ንረግጻ ኣለክኖ ማለተይ ሴ። ስምዑኒ እሞ ኣያ፣ ቀዳማይ ነገር ኣባሓጎይ እንዲኹም ትኾኑ፣ ከየናትኩስ ኣባሓጎይ ትኾኑ ኢኹም። ኣነ? ወስኹም። ናይዚ ሽበት ገለ ርኢኺ ከይትኾኒ ማለት ቀለም ብቆልዓ ኣይከለኹ መዓር በልዕ እሞ ከንፈረይ ይሕዝ ገለ መለ ኣብዚ ተይ ጨጉረይ ገለ ስለ ዝሕዝ ነበርኩ ሽበት እምበር ቆልዓ። ህድእ ኢልካ ተረኣኻዮ እዩ ጽቡቕ ማለተይ ሲ ንስኻ ቆንጆ ብጣዕሚ ኢኺ ቆንጆ። ኣንታ ሰብኣይ እንታይ ሽግርካ? እንታይ ተከፊ? እንታይ ክብለክ ጸኒሐ? እንታይ ክብለክ? እንታይ ኢና ክብለክ? ጸኒሐ ኣለካ። ኣታ እንታይ ጸገም ክህልወኒ? እንታይ ሽግርካ ምስዚኣ? ንስኻ እምበር ምሳይ ድዩ ምሳይ ሽግርካ? እንታይ ክብለክ መጺኡ? I love you. I love you እንታይ ኢለኪ? ካልእ ግዜ ክረኽበኪ እየ ደሓን። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝፀዓረ ፈትይዋ ኣሎ ክገርመኩም። ምስኪናይ። እወ ሕጂ፣ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower, see all people, but one boy, bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ቀንጣቢ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ሕጂ፣ ዓው እስኪ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ደረጃ ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞን። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ግዜ ኮነ ኣነ ክሕነቕ እየ በቃ። እሳ ጥራይ ዋ፣ ግን እንተ ሕማቕ ነዚ ጸምጸም ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽኣኒ ብሕልሚ ሕጂ ክሕነቕ እየ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይንና እኮ ንካርማና ክትረድዋ ኣለኩም። እዛ ሰብ እዚኣ ኣይትሰምዐኒ፣ ኣነ ክንደይ ግዜ ብውሽጢ ደው ኢለላ። ሪኻ ቃንዛ ኣለዎ። ኣንታ ፊልሞን ንዓ ግደፍ። ስምዓ እንደዛ ሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከማይ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ኣውደ ኣመት ምድርሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣ ኣሎ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምጽኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ኣመት ምድርስ ኣብ ገዛ ተጨቢጥካ ተሕልፎ ኣለኻ? ኦይ፣ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ሶፍ መጸባበቂ፣ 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 ሶፍ ዋ፣ ጋይስ፣ እንታይ ደኣ መሊሱ ገዲድዎ እንዳ? ደስ ካብኡ ይትሕለፍ እዩ። በቲ ተኸድካ ኣዳም ባእ ይገርሞ፣ በቲ ተኸድካ ኣዳም ባእ ይገርሞ። ዋ፣ ብኹሉ እኮ ኣዳም ባእ ይገርሞ ገይሮማ። ዋ፣ 10 ኪሎ ዝኸውን ሓሪጭ ኣብ ገዝኪ ለጢፍኪ መጺኺ ደኣ ከይገርመና ድዩ? ደስ ካብኡ ይትሕለፉ፣ እሰይ እንቋዕ እሰይ እዩ ዝኸውን ዘሎ ነገሩ። ኣብዚኣ ኸኣ እሞ ስምዑለይ። ዓይነይ ድርድር፣ ስነይ ድርድር፣ ተኾይነ ኢለ ንበይነይ ዝሓድር። ስለዚ እዚ ኩሉ ሂማን ሄር፣ ሜክኣፕ፣ ገለመለ ለጣጢፍኪ መጺኽንስ ንምሸቱ ደሊኽን ኢኽን ማለት እኮ እዩ። ኣይ ኣወዳት እኮ ኩላትኩም ሓደ ኢኹም። ዝደለኹሞ ምስ ረኸብኩም ገዲፍኩምና ትኸዱ። ምሽ? ልዕልና ንስኽን ትደልዮ። ለቋመጽ። መግብታት መጺኦም ኣለዉ፣ ንኺበሉ ንስርዓዮም። ሽሮ፣ ሽሮ ደሓን ኣይፈትወካ ይጽልኣካ፣ ሓሙሽተ ሂበካ ኣለኹ። ደርሆ! ደርሆ መቸም ምስ ደርሆ ዘለኒ ፍትወት ጽቡቅ ጌርኩም ትፈልጡ ኢኹም። ቁጽሪ 2። እወ፣ ደርሆ ፈቱ እንድየ፣ ግን ዕድል ክንህብ ካልእ ዝፈትዎ ኣሎ ካብ ደርሆ ንላዕሊ። ጥሕሎ። ጥሕሎስ ሓደ ሰብ ዝዕወተለይ ስኢነ ኣብዛ ጀርመን። ክሳብ ሕጂ ጥዒመ ይፈልጥኒ። ጥዒመ ይፈልጥኒ። ሓደ ሰብ ዝዕወተለይ ስኢነ፣ ደሓን ሽዱሽተ ሂበዮ ኣለኹ። ሰላጣ ሸሞንተ። ሕልበት፣ ኣይ፣ ትሽዓተ። እንታይ እዩ ዝተነ መግቢ? ናይ ዓዲ ኣምሓራ መግቢ ድዩ? ናይ ዓዲ ኣምሓራ እዩ ትኾን ኣይፈልጦን እየ። እንድዒ፣ ደሓን 10። እቲ ስጋ ሲዲ ክስታይ 10። እወ፣ ምስ ስጋ ጽቡቕ ፍቕሪ እዩ ዘለና ኣርባዕተ። ገዓት። ኣነስ ምስ ገዓት መን ይባኢስኒ ይፈልጥን። ኣብ ዝኾነ ሰብ እንዲ ገዓት ዝፈቱ፣ ኩሉ ሰብ እንዲ ገዓት ዝፈቱ። ንዓይ ግን ምስ ገዓት መን እዩ ኣባኢስኒ ኣነ ኣይፈልጥን እየ፣ በቃ ኣይፈትዋን እየ። ከይትኹርዩ፣ ኣይፈትዋን እየ። ገዛኹም ተመጺኡ ደሓን ገዓት ገለ ኣየሸግረኩምን እየ። ሸውዓተ ደሓን ንሃቦ። ሓምሊ ይመስለኒ። ዓደስ! ካብ ሙሉእ ዓለም መግቢ ዝፈትዎ ዓደስ እዩ። ዓደስ እየ ዝፈትዎ። ዓደስ ክፈትዎ መዓት እዩ። ጽቡቕ ገይሩ ተሰሪሑ ዓደስ ዝፈትዎ መግቢ እዩ። እንታይ ምዃኑ ኣነ ይርድኣኒ። ልዕሊ ደርሆ። ስለዚ ገዛኹም እንተመጽየ እንታይ እንታይ መግቢ ትቕርቡለይ ፈሊጥኩም ኣለኹም። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እሞ ኣቦኻ እኮ የለን እንድዩ፣ ግን ደሓን ክሳብ ዝመጽእ ዋላ ሻሂ ክገብረልካ ኮፍ ትብል። መዲበዮ ኣለኹ። ሻሂ ክገብረልካ። ኖ፣ ኖ፣ ዝኾነ ክገብር ኣይትበሊ። ብገዛ እየ ጸኒሐ። ቀልዓለም ኣይትግበር። ኣይገበርኩን። ጉዳይ እየ መጺኤኪ። ምስ ተኣምራት ኣይተሰማማዕኹም እንዲኹም? እወ፣ ገለ ደየ ሰማማዓሉ እንድዩ ግን። ብዛዕባ ውርሻ ገለ ተኾይኑ ንሱ ምስ መጸ ምዝራብ ሓይሽ መስለኒ። በስመ ኣብ ወወልድ ወመንፈስ ቅዱስ። ኣንቲ ጀሲካ፣ ኣቦይ ብህይወት እንከሎስ ብዛዕባ ውርሻ ዛረበኪ? ይቕሬታ። እንታይ ኢኹም ትኾኑ ዘለኹም? እዚ ኩሉ ብሰንከይ ዝመጸ ጸገም ኢለ ሕማቕ ክሓስብ ቀንየ። እቲ ምውላደይ ድዩ እዚ ኩሉ ጸገም? ኖ፣ ኖ፣ ንሱ ኣይኮነን ክታም። ሓወይ በልኒ። ክታም ሓወይ። ብሰንከይ እምበር፣ ኣነስ ቅርሱስ ደኣ ከይከውን? ዋእ፣ ከምኡ እባ ኣይትበል። ይብል እምበር፣ ኣቦይ ኣብ ጥቓይ እንከሎ ብዘይ ኣቦ ዓብየ። ኣቦይ ምስ ረኸብክዎ ድማ ጠንቂ ምብታን ሓዳሩ ኮይነ። ኣባይካ፣ ንስኻ ደኣ እሞ እንታይ ዘይገበርካ? ወይ ብግልጺ ስለ ዘይነገረኒ እንዳኣሉ እዩ። ምስርሐይ ዘይፈልጥ ነበረ። ማማ ኸኣ ኣይነገረቶን። ብዛዕባኡ ኸኣ ጌጋ ሓበሬታ ሒዛ ነይራ። እሞ ሕጂ ዝፈልጥ ዘሎ ዲኻ ትብለኒ ዘለኻ? ብርግጽ። ስለዚ ንዓይ ሕማቕ ከይስምዓኒ ይቕረ ተባሃሃሉ። ኣነ ድማ ንዓኺ ልክዕ ከምቲ ንዑ ውላዱ ንዓኺ እውን ውላድ ክትኮኒ በጃኺ። ውይ በጃኻ፣ በጃኻ ተስእ። ንስኻ ደኣ እሞ እንታይ ዘይገበርካ? ናይ ኣቦይ ሓዳር ከየቕናዕኩ ተወሊደ ምባለይ እንታይ ጣቋ ኣለዎ? በጃኺ። በቃ ሕራይ ተስእ በል። በቃ ሕራይ። ብፍቕሪ ለዓበደ ወጣት። ኣብዚ እኒኦ ወጣት ለሓንቲ ቆንጆ ቆልዓ ላብ ወለዳ ሽማግለ ይልእኸላ እና ወለዳ ለለ ደስ ልብል መልሲ ይምልሱሉ። ጨለ ክትምርዓያ ትኽእል ኢኻ ይብልዎ። ለ1 ዓመት ለኣክል ብጣዕሚ ጠንኪሩ ላሰርሐ ነይሩ። ድሕሪ 1 ዓመት ልመርዓ ላተዘጋጀየ ላሃለየ ሱፍ ገዚኡ ቬሎ ገዚኡ ተዘጋጅዩ ላሃለየ ልቢ ልሰብር ሓደ መልሲ ይነግርዎ ወለዳ። ካባኻ ልበልጽ ካባኻ ልህፍትም ወዲ ስለ ለግነላና ልጓልና ክትምርዐይ ትኽእል ኢሎም ልቢ ልሰብር ዜና ይነግርዎ። ካብዛ መዓልቲ ሳት ሒዙ ዓለም ትግልበጦ፣ ዓለም ይፈርሶ። ልመርዓ ልገዝኦ ቬሎና ሱፍ ገይሩ ኣብ ከተማ ምዛር ጀመረ። ብዕብዳን ኣብ ከተማ ምዛር ጀሚሩ ማለት እዩ። ኣይ ሰብ። ናፍቖት ማራ በርቲዕኒ። ኣብ መተርኣሰይ ኮይነ እኮ እየ ክበኪ ውዒለ። ሄረይ፣ ንምንታይ ትበኺ? ኣነ እኮ ክስሕቂ ከለኺ እምበር ፈጺመ ክትበኺ ክርእየኪ ኣይደልን እየ ፍቕረይ። ኣታ ፍቕረይ፣ ኩሉ እኮ እዩ ዝረኣየኒ ዘሎ። ኣነ ብድሕሬኻ ፈጺመ፣ ፈጺመ ኣይክእሎን እየ። ክንፈላለ እኮ ቀሪብና። ኣነ ብድሕሬኻ ፈጺመ ኣይክእሎን እየ። ካባኻ ተፈልየ ምንባር ኣይክእሎን እየ። ሄረይ፣ ክብደት ምፍልላይ ይርደኣኒ እዩ። ኣነ እውን ኣብ ውሽጠይ ገይረዮ ኮይነ እምበር ብምፍልላይና ዘይፈራሕኩ ኣይኮንኩን። ሕጂ ግን ከምቲ ዝበልኩኺ ከም ንራኸብ ኣሚንና ንቀበሎ። ሎማዓንቲ ኣብ ገዛ ከለኹ ምስ ናፈቕኩኻስ ዓቕለይ ጽብብ ጽብብ ምስ በለኒ ክልተ ግዜ እኮ እየ ሻወር ገይረ። ግን በቃ ምፍኳስ ኣብዩኒ። ኣነኸ ሙሉእ መዓልቲ ክዝክረኪ ውዒለ። ንሓንቲ ደቂቕ ወላ እኳ ካብ ርእሰይ ኣየውጻእኩን ፍቕረይ። ደሓር ሽዑ ቁሩብ ተይተሓሸኒ ለብቲ ከባቢ ገዛውትና ወክ ወጺኤሲ ግን ክንዲ ዝሕሸኒ ስቕ ኢሉ ገደኒ። እቲ ምሳኻ ወክ ዝወጾ ዝነበርኩ ይረኣየኒ በቃ። ዓቕለይ ጽብብ ጽብብ ኢሉኒ። ኣንታ ኣነ ክፍቲ ድኳንና ዘዝኣተዎ ሰብ ስኽ ኮንኩ እኮ እየ ክስመኒ ኢልኪ። በቃ ስቕ ኢለ ክሕዞ ደሊ ኣብ ቅድሚ ኣምላኽ። ደሓር ማራ ናፍቖት ምስ በርትዓኒ ደኣ ንድኳንኩም እኮ እየ ክመጽእ ሓሲበ። እሞ ደይ ትመጺ ነበርኪ። ደሓር ከኣ መዕለልና ናፍቖት ምፈኾሰልና ከማን ነይሩ ፍቕረይ። ርሒቓትኪ ምሽ? እንታይ ክርሕቀኒ ደኣ? ሲስተርካ ከይትጸንሓኒ እምበር ተሰኪፈ። እቦይ! ኣንተ ምሳይ እንድያ ውዒላ ክረስዕ እየ ከኣ እምበር። ክንደይ ዕጉምግም ምበለት ነይራ። ዓርኪ ሒዝካ ዶ ገለ ዶ ክትብል መዓት እንድያ። ማራ እያ ተካብዲ ሲስተረይ። ውይ፣ ኣነስ በዚ ተዕልለኒ ሓፍትኻ ክተፍርሓኒ መዓት እያ። ከምዚ ሓያል ገለ ኮይና እያ ትስምዓኒ። ኦይ፣ ሓያል ተበልኹኸ ነብሪ እምበር። ድብላ ዝነበራ ኣዴታትና እየን። ሎሚ ብገዛ ኮፍ ኢሎም መዓኮሮም ከምዚ ጸፊሑ ሙሉእ መዓልቲ ተፈቲሐ እንዴ ፍትሑ እንዴ ዝብል እኮ ወዲ እኮ ቀደም እኮ ሓዲጋቶ ከይዳ ከማን ከይበሃል እንዳ ዓለቦኣ ከይዳ ኣላ ንግደት ከተሕልፍ፣ እንዳ ዓለቦኣ ከይዳ ኣላ ንእሽተይ ሓዋ ምርዖ ኣሎ፣ እንዳ ዓለቦኣ ከይዳ ኣላ ሓፍታ ከተሕጽን ይበሃል። ሓፍታ ተሓጺና ምልሶት ሓፍታ ክትበጽሕ ከይዳ ኣዲኣ ተጸሊእዋ ክትሕግዞም ጻህያይ እንዳ ዓለቦኣ ከይዳ ኣላ በሃል። ወላ ኮርያ ዝኸደት መርዓት ቀደም ፈቲሓትኒ ከይዳ ማለት ሞት እዩ። ስንጥቕ ተበሉ ኣቦታትና ከምኡ ይብሉን እዮም። ኣብዚ ናይ ትግርኛ ባህሊ ወይ ከዓ ኣብዚ ናትና ባህሊ ሲ ኣይበሃልን እዩ፣ ነውሪ እዩ። ሓዲጋትኒ ከይዳ ክብል ሰብኣይስ ሞት ትቕድሙ ኣይብሉን እዮም ኣቦታትና፣ ኣይብሉን እዮም። ጸግጸግ ኢላ ናብ ስድራኣ ተኸይዳ ኣቦኣ ተቐቢሉ ብበትሪ ቋሽሚዱ ስለ ዝመልሳ በቃ ይኸዱ። ሰበይተይ ገዲፋትኒ ኢሎም ዊስኪ ጠምጠም እንዳበሉ እንዳነፈጡ ኣብ ቲክቶክ ኣይኣትዉን እዮም ነይሮም በዓል ኣቦታትና ፍጹም። ሰበይቱ ተገዲፋቶ ተኸይዳ ዕርፉ ልዒሉ እንድዩ ንግራቱ እዩ ዝኸይድ። ደረት ይሕሉ፣ ግራቱ ይሕሉ፣ ይሓርስ፣ ይዘርእ። ኣቦኣ ከዓ ኮብኪቦም ምዒዶም ኣቦኣን ኣዲኣን ከዓ ገዝኣ መልስዋ ናብራኣ ከዓ ትገብር። ከምዚ እዩ ነይሩ ቀደም። ሎሚ እኮ ሰበይተይ ፈቲሓትኒ ከይዳ ኢሎም እኮ ኣድቨርታይዝ ዝገብሩ እኮ ዊስኪ ሒዞም ኣብዚ ኣወዳት እዮም። I'm so sorry። ብዙሓት ከምዚ ጽልኢ ናይ ደቂ ተባዕትዮ ዘለኒ ገለ ዝመስለኩም ሰባት፣ no no no። ሓደ ነገር ሲ ጽቡቕ ኣይኮነን ክብለካ ከሎ ሰብ ከመለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ኣራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። እምባእ፣ እንዳ ጸብሒ ክጥዕም ኣነ እየ ሰሪዓ ጥራይ ከይትብልኒ። መን ደኣ ክሰርሖ ደሊኻ? እየ፣ መን ደኣ ክሰርሖ ደሊኻ? ዋ፣ እሞ ሓንቲ ክንባ ትዛረብኒ? መግቢ ናይ ሳብሪና እዩ መዓረይ፣ ጥዒምካ ኣይትፈልጥን ኢኻ ምሽ? ንመጀመርያ ግዜ ሎማዓንቲ። ቀላል ጓል ጌርካ ኢኻ ትሓስበኒ ኔርካ ምሽ? ገሪምና እኮ። እንታይ ትገርም? ቀላል መሲላትካ እዛ ሓፍተይ? ገና ገና ካልእ ከተርእየካ እያ። ኣብዚኣ ዘላ መዳመቒት ከኣ። እሂ፣ ሓቂ ትዛረብ ድዩ? ሃይላይተር፣ ሶ በሊ። መን ደዊሉልካ? ከም ሓሳ ናይ ደገ ድወለኒ። ሓዋላ ከይኮን። ተቐበላ እስከ። ሃሎ? ኣቤል ዶ ትኸውን? ኦ፣ ኣቤል እየ። ቴሌፎንካ ካብ ማማ ትዕበ እየ ኣምፂአ። ካብ መን ኢልካ? ካብ ማማ ትዕበ፣ ኣዲኣን ሲልቫና። ማማ ትዕበ ንዓይ ሓትነ እያ። ንዝኾነ ይኸውን ኢላ ቴሌፎንካ ሂባትኒ። ጽቡቕ ኸራ፣ እንታይ ክእዘዝ? ቀንዲ ቀራብየን ንበዓል ሲልቫና ንስኻ ኢኻ። ደሓን ኣይኮንካን ዲኻ? ማማ ትዕበ ደሓን ኣይኮነትን ድያ? ሰብኣይ ኢኻ፣ ዝሓሽካ ከተርድአን ትኽእል ኢኻ ኢለ እየ። እወ፣ ኣይተረዳእኳን ግን። ሓትነይ ትዕበ ዓሪፋ ኣላ። እ? በጃኻ ኣቤል። ሓዋላ ምሽ? ሓዋላስ ኣይመስልን እዩ። ይሃ ኣቢ፣ መን ደዊሉ? ሓዋላ ኣይኮነን። እንታይ ደኣ? ዘመድ እዩ። ኣቢ፣ ማማ እንታይ ኮይና ድያ? በጃ ሕማቕ ከይተስምዓና። ኣቤል ስምዓኒ። ነብሰይ ነጊሩኒ ነይሩ እንድዩ። ዋ! ኣቤል ማማ እንተኾይና ንገረና። ማማ እንተኾይና ድያ ኣቤል? ኣቤል ስምዓኒ። ማማ እንተኾይና ድያ? ኣቤል። ኣቤል ስምዓና። እንታይ ኢሎምኻ? ኣቤል በጃኻ ንገረና። ማማ እንተኾይና በጃኻ። ሓደ ግዜ ሓንቲ ናይ ንስሪ እንቃቑሖ ማለት እዩ፣ ብጌጋ ኣብ ናይ ደርሁት እንቃቑሖ ተሓዊሳ ኮፍ ትብል። ኣብኡ ሽዑ እቲ ግዜ ስለ ዝኣኸለ ትወጽእ ካብቲ እንቃቑሖ ምስተን ጨቓዊት ማለት እዩ። ሕጂ እታ ንስሪ ኣብቲ ናይተን ደርሁ እንቃቑሖ ስለ ተሓቒፋ ዝነበረት ምስተን ጨቓዊት እያ ወጺኣ። ምሰን ትነብር፣ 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 እንደን ግዜ ምስ ሓለፈ ዓብያ እታ ንስሪ ምስተን ጫቑዊት ኣብ ደገ ምጽዋት ጀሚራ ማለት እዩ። እተን ጫቑዊት ናብ ደርሆ ገጸን ይኸዳ ኣለዋ፣ ንሳ ኸኣ ናብ ንስሪ ገጻ እንዳዓበየት ትኸይድ ኣላ። ሕጂ ሓደ መዓልቲ ኣብቲ ደገ እንከላ ንስሪ ብላዕሊ እንዳነፈረ ትሪኦ እሞ ጥምት ኣቢላ፣ "ዋይ፣ ኣነስ ከምዚ ነይረ ተዝኾንሲ ምነፈርኩ ነይረ" ብምባል ብውሽጣ ሓሲባ። ኣይገርመኩምን? ንስሪ እንከላ እኮ እያ። ሕጂ ምስተን ጨቓዊት ስለ ዝዓበየት ንርእሳ ጫቑዊት ወይ ከዓ ደርሆ እየ ብምባል ስለ ዝእመነቶ እያ እምበር ክትነፍር ከም ትኽእል ኣይፈለጠትን። ስለዚ ሳምታይምስ እቲ ስኻ ዘለኻዮ ኤርያ፣ እቶም ስኻ ዘለኻዮም ሰባት፣ ቦታ ብዘይገድስ ኣበይ ኣለኻ ማለት እዩ። ከምኦም ተመሲልካ ተጸቒጥካ ምስኦም ከይትህሉሲ ነብስኻ ምፍታሽ ከድልየካ እዩ። ሳምታይምስ ምውሳን፣ ምብታን ዝበሃል ነገር ኣሎ ኣብ ነገራት። ቢኮዝ ንስሪ እንከለኻሲ ደርሆ መሲልካስ ደርሆ ኮንካ ትነብረሉ ግዜስ ይበዝሕ። ስለዚ ካብቲ ናይ ደርሆ ሓሳብ ንውጻእ ክብለኩም ኢለ እዛ ዛንታ። ጽንዕቲ ቆልዓ። ናይ ድኻ? ጽንዕሎ ነገር ከይተምጽኢ። እንታይ ደኣ? ሰላም ድዩ? ትሓስብ ኣለኻ? ወንደልካ ኢኻ ተነፋፊሕካ ድምፅኻ ቀይርካ ገለስ ደሓን ዲኻ? ኣለካ ኣለኹ። ሰክቲ እስኪ ሰክቲ፣ ሰክቲ። ትማል ዶ ባዕልኺ ሰብኣይ ኣይኮንካን፣ ፈኾስኮስ ኣይትበል፣ ኩርዕ ኩን ገለ ኢልክኒ፣ ሰብነተይ ባህሪ ኢኪ። ክንቲት እንዲኻ ሕጅስ። ኣቲ ቆልዓ ከይውልዐክ እስኪ። እየ ሕጂ ከጠፍየ ድየ ዘለኹ? ሰክት እስኪ ሰክቲ ንዕናይ ሻሂ ስተይ ጥራይ። ውይ፣ ሕጂ ካባኻስ ኣፈራሪሐ ክኢለዮ ገለ መለ ኢኻ ትብል ዘለኻ። ንፈስ፣ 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 ስብእነት ኣይከኣልካሉን። እንታይ ኮዲ ኣቲ ሳቢ? ትማል ዶ ባዕልኺ ሰብኣይ ኢኻ፣ ኩርዕርዕ በል፣ ኣይትፍኮስ ገለ ኢልክኒ ትማል ባዕልኺ። እዋ ኣነ እኮ ሰብኣይ ኩን እምበር ተነፋሕ ዶ ኢለካ እየ? እንታይ ገይረካ? ኣነስ እንታይ ገይረ? ዋ ንስኻ ንዓይ ትኾን ሰብ ኣይኮንካን። ሰክት እስኪ። ዋ፣ እንታይ ኮይናታ? ኣነ ፎርማይ እንታይ ጎድለኒ ገለ ዓይነት ወዲ። እውይ። እው ኬፍ ዘለዎ ሰሓቅኪ። ውይ፣ ኣታ ጠረው፣ ኣነ ናይ ኣሽካዕላል እየ ስሕቐካ። ናይ ዝኾነ ይኹን፣ ናይ ዝኾነ እንቋዕ ጥራይ ኣስሓቕኩ ሳቢተይ፣ እንቋዕ ጥራይ ኣስሓቕኩ። ዋ፣ ተጥዑይ ዲኻ? ኣቲ ደሓን ትረፈና ኣሎ ብዛዕባ ናይ ምጥርጣር፣ ብዛዕባ ፍቕሪ እንዶ ነዕልላ ኣቲ ሳቢተይ። ሕራይ ፈንውል፣ ኣነ በቃ ፎኪስ ወዲ ኣይፈቱን እየ፣ ሶሪ ፕሊዝ። እ? ውይ፣ ፎኪስ። ሕጂ ካብ ጽርግያ ክትገድፍኒ? ቻው በጃኻ። ክትልዕባ ሰብ ኩኒ ሓንቲ መዓልቲ። መሰልቸው ደዋሪ። ሓዝኩኻ ውይ ክብል እየ። ከይትንቀሳቐስ። ዝባን ሕጊ እየ ከለኹ ከይትንቀሳቐስ። ኣብ ዘለኻዮ። ኣብ ዘለኻዮ ከይትንቀሳቐስ። ዘይተንቀሳቐስኩ ኣብ ደለኹዎ እንድየ ዘለኹ። ተሃፈፍ ትሰቱ ክንስኻ እንታ ግመ። ዝባን ሕጊ ኢለካ ኣለኹ። ራእዩ ስምዑለይ። ራእዩ ስምዑለይ። ጠፊኡ ዝነበረ መፂኡ ዝዕዋላ። እንታይ ጌረካ ኢኻ ትዛረብ ዘለኻ ሓጂ? እፍፍ! መስተኻ ጨኒኻ ኣለኻ ሰኽራም። ደይሰተኹ ገዲፈ እየ መስተ። እህ፣ ክተምስል። ዝባን ሕጊ ኢለካ ኣለኹ፣ ካብዚኣ ሕጂ ተንከስ ከይትብል። እንታይ ገይረካ? ገዛይ ሸቓ ጌርካዮ። ዝባን መንግስቲ ኣብዚ ከይትሸኑ ኢለ ጽሒፈሉ፣ ንስኻ ግን ሸይንካለይ። ንዓኻ ሸይነልካ? እታ ሸይንካለይ ነዚ መንደቐይ። እሞ እሱ ዛረበኒ። ቅድም ንስኻ ኣብዚ ብምሻንኩም ነመስግነኩም ኢኻ ክትጽሕፍ ዘለካ። ከመይ? ብራቮ። እንዳ ጓሓፍ ለዊጥካያ ትርእዮ ዘለኻ ሰብ ከኣ ብባህሪኡ ካብቲ ዝጸረየ ቦታ ናብቲ ዝረስሐ መጺኡ እዩ ዝሸይን። እዚ ንስኻ እንዳ ጓሓፍ ኢኻ ቀይርካዮ፣ ሕራይ? ናይ መንግስቲ ጌጋ እዩ። ኣብዚ ቢምቦሪ ኣኪቦም ኣጽርዮ ይበሉ፣ ንኽነጽርዮ። ስኮባ ክዕድጉልካ? ይዕድጉለይ እወ። ስኮባ ክዕድጉልካ ክእሉ እዮም፣ ግን ኣይቡኻን እዮም፣ ክውሕጡኻ እዮም። ሕራይ? ካባኻ ድገረዱ ትሪም ትሪም። ኣብ ከምዚ ደኣ ከወድኡኻ እዮም ኣንታ ባህልቢ። ከይደ ኣለኹ። ናበይ ሕጂ? ገዛይ። ወለ፣ ኣብ ገዛይ ሸንከለይሲ ገዛኻ ክተዕርፍ? እየ ክብለካ እየ ግደፍ። በል፣ በል ደሓን ኣብ ልብኻ ጥራይ ኣይተእትዎ። ጥራይ ኣጽርዮ። ሕራይ? ኣስመራ ኣጋዕጊዕኻ ኸኣ ድቃስ የለን። ጥጥዕም። ከይደ። በል ደሓን። ክትመጽእ ካብዚኣ ክጽበየካ እየ። እግርኻ እንተ ዘይሰደካ ኸኣ ኣይኣነን ኢኻ። ደሓን ኪድ። ኣለፎም 100 እዩ ዴካ መስለኒ። ኣይ፣ ኣንታ? ናትካ ደ? ናተይ። ኣይ፣ ኣይ፣ ኣብዚኣ እንደ ቀቢጥያ ንልቺ ንማይ ክትኾነኒ ኢለ ዘቐመጥኩ ኣብዚኣ እንደ። ዋ፣ ዋ፣ ኣንታ በቲ ሓደ ወገን እኳ ዘይናትካ ዘይደሊ። ዋ። ኣይ። ዋ፣ ህልም ኢልሃካ። ኣንታ ዘይናትካ ዘይደሊ። ፊያትካ እ? ነይራ። በል ደሓን። እ? ኣብዚኣ ከምጻእ ሽን ኢኻ ከምትለካ። ሽን። ሽን ከምትለካ ደሓን። ዋ። ዋ፣ ሽን ኢላን። ዋ። ኮፍ ኢልና ከለና፣ ብሓንሳብ ኮፍ ኢልና ከለና፣ ስሕብ ኢሉ ኢዱ ስድድ ቢሉላ፣ ስድድ ቢሉ ሃሉስ ሓፍ ኢልዋ ከይዱ። ዋ። ስራሕ ኢልዋ ከይኮን ምናልባት ዘይተባሃልካሉ ከይትኸውን ወይ ስራሕ። ኣይፋሎ፣ ከይዳ እንድያ፣ ከይዳሲ ሽዑ መፅየ ንዕተልክዋ። እንታይ ትገብሪ ኣለኺ? ኣነ ደኣ ማርሞ ዴና ኣብዚ ኮፍ ኢልክኒ ትኸተልክዋ። መፅያ ሽዑ ነጊራህኒ፣ ከምኡ እዩ፣ ኣብዚ ዝኾነ ሰብ ሰዓስዓካ፣ ዝኾነ ሰብ ተሳዕስዖ ትብለኒ። ክድ! ዝኾነ ሰብ ኣነ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ፣ እዚ ኩሉ ጽፍርኽን ገሌኽን ከስርሓኪ ዝውዕል ዘለኹ ኢለ። ኣይገርመካን? ዋ። ዋ። ከይትኸይድ ሕጂ ኣብኣ ገጽካ 150 ሃበኒ ጸጉሪ ክገዝእ እየ እንዳለህንሲ። ዋ። ከይትኸይድ ድሕሪ ሕጂ። ከይትኸይድ ኣብኣ ሒዝካያ። እንታይ ኣለካ ካብኡ ከይድካ? ኣይከይድን እየ። ዋ። ፎኩስ ኮይነ። ዋ። ፎኩሰ። እወ፣ ጌጋ እዩ ብራ ሓወይ። ምኽንያቱ፣ እስከ ብውሽጢ ክንመዓዓደላ ኢና ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ ብለካ ኣለኹ፣ እስታይ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ካነ። ወየሱ ይፈልጣኒ ልዕል ቢሉ እዩ ደስ ኢላቶ እዩ ወሲድዋ ኢሎምካ። ሂዳ ነዚ ናህና ሕብሪ ፈትዎ ከምኡ ብሉኒ ደስ ኢልዋ። ከምኡ ብሉኒ ሽዑ ተነገርክዎም ኣብዚ በዓል መራሲ። ተደስ ኢልወንስ ኢሎሞምስ ባዕሎም ወሲዶም ኣሳዕስዑኻ እዮም። ከምኡ ንስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ። እታ ኣዴን ሻመሲነ። ናይ ጽፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ። ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር፣ ኣነ እንተ ድኾን ነይረ በርሓወይ፣ በራቆይታ ምበተኽኳ ነይረ። ንዕኡ ኸኣ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዑ ዳ እንታይ ይዛረብ ኣለኻ? ዋ፣ እዋ። ንዑ ኢኻ እስኻ። ዘርኦምሲ ተካል ግብሪ ትኸውን ኣለኻ። እሂ። ዘርኦም። ንዓይ ምሽ ወስ ኣይትበል፣ ጻዕዳ ብፍላይ ወስ ከይትብል ደኺልካ ንዓይ። እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መጸካ፣ ኖ ላይፍ፣ ኖ ሄልዚ። ሒዝካዮ ዶ? እምባ። እወ። ድሕሪ ሕጂ በል ገማ ኣብራኹ ስብር ኣብ መገዲ ሰብ ተተጓኒጽካ፣ ምናልባሽ ገለ፣ ሶሪ፣ ቅሬታ፣ ከምኡ ትብሎም። እንድሕር ዳ ዋ፣ ምስኣ ክነብር፣ ምስኣ ካባ ክፈሪ ኢለ ዝሓሰብኳ፣ ዋ። እዛ ኣምላኽ እንድዒ ፈተና ይእትወና። ማህደንኩ ዘተኾናነሰይ። እንታይ ክትሃድም ትስጉዶ እምበር እንድሕር ከምኡ ብሰበይትኻ ዝመጻካ ደብል ኮይኑ ሓቂ ሓይሽ ካብ እዚኣ ባሕሪ ስወት ኣይትኸውን እዋ። ብሰበይትኻን ሃገርካን ባስካፋ ኢኻ ዘላለጥ። ባስካፋ። ጉድ ረኺብና ንሕና መርገም ጽርይሲ። ስምዒ፣ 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 ቀስ ቀስ ዝበል ኣይሰርሕን። ስምዒ፣ እንታይ ንኣሕዋተይ ነዴን ከማን ልዕሊ 1000 ኣጥፊኤ ናይ ሬስቶራንት ኣብሊዐዮም ኣይፈልጥን እየ። ተረዲእኪ? ልዕሊ 1000 ሰብ ኣብሊዐ ኣይፈልጥን እየ። ኣስትየዮም ኣይፈልጥ፣ ኣብሊዐዮም ኣይፈልጥ። ኣነ ዝዕሎም ስለ ዝለኪያ ንዓኺ ክንድኡ ከፊለ ዘብልዓኪ እንታይ ስለ ዝደለኹ ወይ ድማ እንታይ ከም ስለ ዘለና ይኹን ገይረ ዝኸፍሎ ዘለኹ? ጽቡቕ፣ ጽቡቕ ሮማንቲክ ዝኾነ ግዜ ከነሕልፍ ደሊኻ ንስኻ። እሞ እቲ ሮማንቲክ እኮ ብገንዘበይ ምገለም ከዘሕልፎ ዘለኹ። እሞ ከምኡ ደስ ጽቡቕ ደሊኻ ጀስት። ንኣብነት ንበል ኣነ ንስኽን፣ ንኣብነት ኣነ ንስኽን ተራኺብና ብኣካል ንበል፣ ናይ ብኣካል ንራኸብ፣ ኣነ ንስኽን ብኣካል ክንራኸብ ኢና ምሽ ንበል። ሕጂ ክንበልዕ ኢና ክንሰቲ ኢና ገለ። ሽዑ ብጌርና ዲና ክንፈናነወ ገዛና? ንኣብነት ኣብ ሓደ ዓዲ ተኮይንና ማለት ድዩ? ወይ ኣነ ወይ ንስኺ ክትመፂ ኢኺ ናብዚ፣ ወይ ኣነ ንሽወደን፣ ወይ ንስኺ ሽወደን ክትመፂ ኢኺ፣ ወይ ኣነ ንጀርመን ክኸይድ እየ። እንታይ ኣይተረዳእን። ኣይሓዝክዎን። ማለት እዚ ኣነ ንስኽን ክንራኸብ ኢና ምሽ? ሕጂ ኣብኡ ኮንክን ክቕኒ ኣነ ክምለስ እየ ንዓደይ። ንስኺ ከዓ ኣብዚ ኮንክን ክትቅኒ ንዓድኺ ክትምለሲ ኢኺ። ኦኬ፣ ቀትሪ ተራኺብካስ ቻው ክትበሃል ከለኻ ማለት እዩ። ሕጂ ንኣብነት ሲ፣ ኣብ ማለት ሲ ቀትሪ ድያ ክትራኸብ ምሸት እሱ ናይቲ ግዜ ይውስን። ሰብኣይ ካሊእ ጓል ተለሚዱ ዘርእየን ባህርያት ንገርኒ። ከንፈርካ ይስዕምን ይብለካ። ባህልና ይበሃልና ኣንታ ሓፍተይ። እ? ከንፈርካ ይስዕምን ይብለካ። ምሳኻ ይድቅስን ይብለካ። ምሳኻ ይድቅስን ይብለካ። ዝሰራሕኻዮ ፀብሒ እውን ኣይጥዕምን ይብለካ። እንታይ መዓት እያ ሓወይ? ብሽኙ ናበይ ገጻ እያ ትኸድና እዛ ዓዲ? ጓል ንወዲ ክትህቦ ትኽእል ዝዓበየ ህያብ እንታይ እዩ? ንወዲ ክትህቦ ትኽእል ማለት ግንባራ፣ ንሱ ንኽስዕማስ ዕድል ትህቦ ኣላ። ማለት፣ ምኽንያቱም ግንባር ምስዓምስ ኣብ ህይወተይ ብጣዕሚ ዝደልዮ ንዓይ ዝጠቅመኒ ኢላ ስለ ትሓስብ ግንባር ንኽስዕማ ትፈቕደሉ እያ። እንታይ ማለቶም እዩ? እዚስ ሞደሻ ድዩ? ቡንታ ድዩ? ሓንቲ ጓል ማለት እዩ ሰብኣያ ገዲፋ ናብ ካሊእ ሰብኣይ ትኸድስ እንታይ እዩ ምኽንያታ ትብል? ማለታ እዚኣ ካብ ሰብኣያ ውጪ ክትወፅእ ከላ ብኸመይ ዝብሎ እንታይ ይብሎ ይኽእለካ? ኣብቲ ሰብኣያስ ግቡእ ኣይትረክብን ዘላ እዩ ዝብል። እንታይ? ዝኾነ ይኹን ዋላ ካብ ቅርሺ፣ ዋላ ካብ ዓራት ኩሉ ነገርስ ካብ ሰብኣያስ ሙሉእ ኣይትረክብን ዘላ ማለት እዩ። ኣታ ኣለኹም ዶ ጎረቤት ኣታ? ሻሹ፣ በዓል ዒሹ፣ ገለ መረብ፣ ብዓብዪ ወዲ ኪኮሎ፣ በቃ፣ ዘይርስዓ ካብዚኣ ኣጋጣሚ ከማን ብጣዕሚ ተሰንብድ ኣጋጣሚ ተፈጢራ ነይራ ሰሚዐ። እዋ፣ እዋ። መኪና ክትገጥማ ሓሲብኩም ገለ? ይገርመሳ። ዳርጋ 60 ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ፣ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ኣዕሚተ ከምዚ ኢለ፣ መረብ ትስሓቕ፣ እውይ ዘቢብ፣ ዘቢብ፣ ዘቢብ ንመውት ኣለና ትብለኒ። መረብ ኣነ ኣይርእን እየ ስቕ በሊ፣ ኣይርእን እየ ስቕ በሊ እንዳበልኩ ብኸመይ ድሒንና ኣይፈልጥን እየ። ኩሉ ሰብ ወሪዱ፣ ኣነ ግን ኣይወረድኩን። ኣነ መረብ ዳርጋ ብዙሓት እውን ነይሮም ካልኦት። ከመይ ድሒንና በቃ ንጸድፍ ከም ዘለና ጥራሕ እዩ ዝርደአኒ ነይሩ። ዋ። ንጸድፍ ከም ዘለና። እዋ፣ በቃ፣ እውይ፣ መረብ ትስሓቅ ኣለኻ፣ መረብ ግን ብጣዕሚ ኣይተጨነቐትን ነይራ። ማሲ ንዓያ ከምኣ ንክኸውን ትጽዕር ነይራ። ዓይነይ ክኸፍት ክስሕቕ ከይከፈትኩ ዓይነይ፣ በቃ ኣብ ኖርማል ተመሊስና። ከም ዝሰማዕኩሞ እዩ፣ ብጣዕሚ እዩ ዘሕዝን ዘገርምን ኣጋጣሚ። ከምኡ እውን ብጣዕሚ ንመረብ እንኳዕ እግዚኣብሄር ኣውፀእኪ እናበልናያ ኩለና፣ ምኽንያቱ ብጣዕሚ ካብ ከቢድ ናይ መኪና ሓደጋ እዮም ድሒኖም። ከም ዝሰማዕኩሞ እዩ። ከምኡ እውን ኩለኹም ፅቡቕ ትምኒትኩም እንኳዕ እግዚኣብሄር ኣውፀእኪ እንዳበልኩም ፀሓፉላ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እሺ፣ ክቡራን ክቡራን ተኸታተልተይ፣ ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ። I love you. Peace out.